مبرات مكينة حدا كاب أقدست بأتاتات ناي تشكركاريتيو أبي مسرح إيو حنت تشكركاريت بأقاوما بستفلالي قرصن عينة تداليوم أب نفس وكف تشكركارتي قدمو ككم عينة سراحتهم دما توحليلهم يقربو مهلاو مبراتي أب تشكركارتي بمنصر زنصبارقون زوننو عينة تحستو حبرن نناتهم تقمن حبريتان قانقان هلوهم أب علتاوي منقساسن أب استفلالي غزين وقتن كا ككم أقدسنتهم بمرحة تشكركرتي إن تأززو أب معلا يوعلو زبزح غزي أب تشكركرتي إن تقومول مبراتي ترأينت برهان أب زغودلو معلتن أب غزي صلماتن يو بزي مداي أقدسنت مبراتي أب تشكركرتي هلاونت مكاين موتور سايكلين بشكلتان كم زلو نمفلط زحبر أب رأس مخانو كاب حدقا نمكلخال كا مريح تراي هلوو بيت صحفت مقعزيا مدريج انفر تكنيك وحس أقباب أمرارحا نخلون كنكن تعنا تشكركرتي نمرقاقاتن عمتاوي مرمراء بولو كلاودو مالت مسرح فتشا مكايني كايد كابتي بقدمنت عتيبو مقصصار زغبرلون اتو كيرو زقطلون دما مبراتيو قاليو عجي زي السماوي قال سماوي سي ابناي حقنا ترافيك سماوي انتي مالتي سلسته اندلو انا قيح جرين سعاده زين اب سمافور اب زغون يكون مبراتي زغها بكاي سوغا ناتو ترغم አለው نحنا قبو سرحنا نسرح لنا مبراتي غداتو كاب ستاندارد وصاينا مغعزيا مدري نخي قبرون أنتم مرحلة تشكركرتي قوسقيسنا تزي فكد مليسنا عرينا نبلا لنا أبز عجيجن ووسات حواوشو أبايتون نشتي إذا قدامي حدا خمس دخل ما أزخ بلوك الآن حجيب ها وين وهنيات بمشيت ما مفراتي جلو بوزا مستقتل إعلفوانيو كمان أب هاجرنا زلوا تشكركرتي ناي جزء رأسن زوننو عينة مبرهت اللو بمسارة حق ترافيكن موقع مدري زز دقونكا أب زبزحة تشكركرتي تقديمو انرخبو بيج از عينة مبرهتيو إذا عينة مبرهت مبار فقودن لعل تقبالنت زلوانيو كوينوغن أبز جزيزي حدا كابتي أب تشكركرتي أسك كافن الناس عررن زمز زلون بحق ترافيك تقبالنت زي بلون سعادة زحبرو أب كنمي زسكال ب-LED زفلت عينة مبرهات متقاميو نسو حدقينيا أي مبرهات وسو ناتتقامكا قابتي ناتاو تيخا نايكال متقام حدقان قلن زمت زلو زي تشكركرتي أب سفل عليه أب تسلمات عبيتو خنا ناشتو كاب حق وصاي باوزا واللي عنك خدان ريان زي تدلي مبرهات حبرتات نحنا زي نفقدو قبرو مالت أب سفل عليه وغراجات حقاويان هنا زي حقاويان بزي فلطو زقبرو اللوا أب كتما خون أب قطر بحفشة زي فكرة كاب بعد مقعزيا مدري وصاي أي فكرة نيجي نرى لنا نحنا حجستي يدرينا مالتي زيادة تقن تسرحهم بوليس ترافيك بس أنا أقول وهنا سل سرحوا عاد هو خبو بحفشة خاخله حبرة سب عينسي بتي حكايم عين زبنا زلوا كنا خن لا بيستخن قبر مش مبرهاتي أب جزاناون سعادة مبرهاتي نايزن ستار جولد تاي حسينا لون نرى لنا بقى جزانا مكينة حزنا عيننا دبحنا يقات مناي سلازي كابانا وصيم مرحت تشكركرتي سفل على صغيروا زلوا مبرهاتات بعبي نساتهم كانوا يحلوهم بحق يقطع مخانو أب عمت حنسا بينا نقبل زي أب عمت حنسا بتقبرها تشك جن نتا مكينة وحسي مالتها يكونن لعلينا ثم سمخين كوكاس أرون زبو لعلينا خاصاتهم فلتوال تنمخين سلازي كونه الكاز قبرو مبزحتهم كن ناشتيهم كما زقبرو ولا تريم دي خاتم عبيت حيزو انا يفلطكون ودي يغيروا كم تغيرون زي فلط سبات الله حجي انا نتم ناتي كلينتي كو حق زربا كم نخي قبرو ازيد مخرم معنات عامت كل شعب عليه سلز قبرو لب زخون عينت باوزا وي زيد اللي نغرات حفتا ماكينه عند حريه كله خمزلو قدمنا ابز ممصاي كله خمزلو معنا دمخرم زيت ناتي سرح توساقت خيدم كم دغبر سبات جيجا يو
ኣብ ግዜ ግመ ወይ ንተረኣይነት ኣብ ዘጉድል ኩነታት ኣየር መራሕቲ ተሽከርከርቲ ዘዘውትርዎ ናይ ግመ መብራህቲ ኣሎ እዚ ብሕጊ ትራፊክ ፍቑድ ኮይኑ ኣገዳስነቱ ድማ ካብ ሓደጋ ንምክልኻል ዝጠቅም እዩ ኣብ ከምዚ ኩነታት ኣየር ማለት ንተረኣይነት ኣብ ዘጉድል ከም ግመ ኣብ ዝህልወሉ ማይ ኣብ ዝዘንበሉን ኪኖ ካብ ዓዳ ዝተገጥመ ዓይነት መብራህቲ ምጥቃም ካብ ሕጊ ወፃእ ዝኾነ ኤልኢዲ ማለት ጻዕዳ ዝሕብሩ ምጥቃም ብቐጻሊ ዝዝውተርን መራሕቲ መኪና ብተደጋጋሚ ዘስምዕዎ መረረን እዩ ኣበለኩላውዶ ቸክ ገበርዎና ኣለዎ እቲ መብራህቲ ኣባና ክመጻ ከለዋ ንኩለን ኣተዓራርዮም እዮም ዝመፁ ሓደ ክልተ ድማ ጠንቀማት ንበላ ካብ ሕጊ ወፃኢ ኣቦቶም ምስከዱ ዋላ ንገዝኦም ንበሎ መብራህቲ ክቅይሮ ክእል እዮም ሕጂ መብዛሕቱ መናእሰያት እንዮም ዝገብርዎ እዚ ዋግኡ እውን ክብር ዝበለ እዩ ዋላ ክትዕድጎ ከለኻ ካብ ሕጊ ከዓ ቅቡል ኣይኮነን እሱ በርከት ጻዕዳ እዩ ዓይኑ ወጋእ እዩ ንሓደጋ እውን ኣቃላዕ እዩ እዚታት ባዕላቶም ዝገብርዎ እምበር ተበቢሎም ኣይኮኑን ዝገብርዎ ኣብዚ ክመፁ ከለዉ ጂ ንኣብነት ብቢጫ መብራህቲ መፁ ኣብዚ ከዓኒ እዞም ቴክኒሻናትካ ብጫ ጌራ ስለ ዝመፀት ኩሉ ጉባኣ ጌርካ ከዓ ትሓልፍ ካብዚ ምስ ሓለፉ ግን ኣብ ደገ ከዓ መሊስካ ኣውፅኦም ንዕኡ ነቲ ሜርኩሪ ዝበሃል ነገራት ገጥሞ ኣለዎ ማለት እዩ እቶም ዝቕይሩ ሰባት በለኩላው ንሕርግያ ብሕልፊ ኣራምን ኮይኑ መቕፃዕቲ ክህሉ ኣለዎ ሓደ ሰብ መጀመርያ ንቕሓቱ ክዓቢ ኣለዎ ኣተሓሳስቡ እንተዘይቀይሩ ካብ ሕጊ ውፅእ ኢሉ ክብድል ይኽእል እዩ መጀመርያ እታ ንቕሓት መፅእ ኣለዋ ንኣብነት ኣብ ማሕበር ታክሲ ከይገደፈ ባውዛ ወሊዕኻ ምኻድ ይርአ ኣሎ እዚ ከዓ ንኣብነት ማሕበር ታክሲ ዋንኡ ይፈልጦ እዩ ግድምና ዘለዎ ትካል እዩ ኣብ ማሕበር ታክሲ ከማን ከምዚ ክቀላቐል ተጀሚሩ እቲ ናህና ጎስጓስ ናይ ኩላህና ምዋሃት ገዲሉ ከም ዘሎ እዩ በርቲ ሓደገኛናቱ ፍሉጥ እዩ ካልእ ንዓኻ ክትብሕት ፅርግያ ንዓይ ጣዕምኒ ዝብል መንፈስ ባውዛ ወሊዕኻ ምኻድ ካብ ሕልና ወፃኢ ዘይኮነ ወላ ወፃኢ ኣብ ርእሲ ምዃኑ ማለት እዩ ከቢድ ተሓታትነት እውን ኣለዎ ነዚ ዝያዳ ዳሓቶ ኣካል ግን ንሕና ዘይኮንናቶም በሎክላውዶ ተሽከርከርቲ ክርኢ ዝውዕል ዝያዳ ከምዚ ዓንቶ እዩ ዘልኩኻ ኣብ ግዜ ምሸት ዝያዳ ድህቦት ክትገብርሉ ፖሊስ ትራፊክ ብፍላይ ኣብዚ ናይ በዓል ማሕበር ታክሲ ገለ መልኻ ሕጊ እንዳፈለጡ ከምኡ ክቀላቐል ምጅማሩ እሶም ሓላፍነት እናቶም ክወዝሎም ምላጎ ማለት እዩ ኣብ ውሽጢ ከተማን ካብ ከተማ ወፃን ጻዕቂ ትራፊካዊ ምንቅስቓስ ኣብ ዝህልወሉ እዚ ዝጥቀስ ዘሎ ዓይነት መብራህቲ ምጥቃም ክልኩል ምዃኑ እዩ ዝሕበር እንተኾነ ሸለልትነት ዝበገሶ ካብ ሕጊ ወፃን ፍቑድ ዘይኮነን ምዃኑ እናኣመንካን ዕሽሽ ብምባል ከም ጽባቐ መኪና ሓሲብካ ዕለታዊ ምዝውታር ልሙድ ኮይኑሎ ጥሕሰት ሕጊ ዝመበገሲኡ ድማ ብተደጋጋሚ ኣደዳ መቕጻዕቲ ምዃንን ኣብ ልዕሊ ሰብን ንብረትን ሓደጋ ምውራድን እናባእሰ ይመጽእ ከም ዘሎ እዮም ኣባላት ፖሊስ ትራፊክ ኣብ ዕለታዊ መዝገቦም ተወኪሶም ዘነጽርዎ ሓበሬታ ዝገልጽ መብራህቲ ንሓደጋ መከላኸሊ ብጸልማት ግዜ ይትበሪምር ብዘይ ጸልማት መኸደትኩ ሓደጋ ትልህሉ ኮኒ ሓደጋ ስለ ዘሎ ግን ኣብ ምንቅስቓስ መብራህቲ ጉባእ ጌራ ክትከይድ ከም ዘለዋ እዩ ስለዚ እቲ መብራህቲ ኣባና ብፍላይ ሕጂ ዝቐርባ እዩ ዝረአ ዘሎ ዝገርመና ኣነ እዚ ሓደ እቶም ዝኾነ ስጉምቲ ክወሰደሉ እየ ድበላት እምበር ካልእ የለን መምሽካ ምክትታል ክህልዎ ኣለዎ እዚ ግድፈት ኣይኮነ ከመይ ህይወት መድሓኒ እንደለና ንዓይ ብውልቀይ እውን ዘጋጠመኒ ኣሎ ንኣብነት ሓደ ግዜ ካብ ማይ ነፍሒ ተማራይ ኮሌጅ ኮይነ እንዳመፃኹ ባውዛ ምስ ወላዓሉ ነዊሕ መብራህቲ ፅርግያ ስሒቱ ማለት እዩ ምክንያቱ ብሙሉ መብራህቲ ይተጓሒ ዘሎ እንስሳ ከማን መብራህቲ ብዓይኑ ወሊዕካሉ ሲ ቀዋሚ እዘን ሓንቲ ተሽከርካሪ ሲ ኣብ ሓንቲ ፅርግያ ንክንደይ ሰባት እያ ትሃርም ዘላ ብፍላይ ኣብ ብሽግለታ ኣነ ተጠቃሚ ብሽግለታ እያ ምሸትካ ብብዝሒ ስለ ዝጥቀም ካብ ፅርግያ ክወፅእ ኣለና ኣዘርዋይስ ግን ዓይኒ ብጣዕሚ ይድሃስ ማለት እዩ ኣዝዩ ይኸቢድ ምክንያቱ እንታይ እዩ ንፀልማት ምኻድ ማለት እዩ ዓይንኻ እንድሕር ደጊሕካስ ትሪኦ ነገር የለን ስለዚ ገልጠምጠም ክትብል ኢኻ ወይ ናብ መኪና ክትኣቱ ኢኻ ወይ ትበዓል መኪና እየ ንዓኻ ክኣትወካ ስለዚ እቲ ቀንዲ ክኸውን ዝግብኦ እታ ኤልኢዲ ትበሃል ወይ እታ ባውዛ ክትእለ ጥራይ ዘለዋ ንዓይኑ ባዕለይ ሕጂ ንባዕልና ይመፀና እዩ መብራህቲ እንዳኸድና ከለና መብራህቲ ቀንሰለይ ትብለውን ቀንሰልካ ይክእልኒ ንምንታይ እሱ ድቕነስ መብራህቲ ይኮነን ብርቱዕ ብጣዕሚ ስኻ ሕጂ ኣማራፂ የብልካን ጠጠው ኢልካ ኢኻ ክትሕልፎ ዘለካ በርከን ፊት ንፊትካ ወጊእካ ክዝውርን ኣይትኽእልን ኢኻ ኣነ ብዝቐርባ ግዜ ተንቀሳቒሰ ነይረ ንጋሽ ባርካ ዝረኣኽዎ ተኣምራት ኣለኒ ደው ኢሉ ጥራይ ዝሕልፎም ሰብ ኩሉ ምስ ገተርዎ መብራህቲ ነዊሕ ነገር ኢልካ ዚ ነኪ መብራህቲ ኣለካ ይብሎ ዘሎ ግን ገቲሮሞ መፁ
ዓመታዊ ጥዕና ተሽከርከርቲ ንምሕላው ኣብ ዝካየድ ምርመራ መኪና ንሰለስተ ዕላማታት እዩ ዝብገስ ቀዳማይ ብቕዓቲ መኪና ምዃና ኣረጋጊጽካ ኣብ ጽርግያ ክትከይድ ፍቓድ ምሃብ ካልኣይ ካብ ፋብሪካ ወጻኢ ብመንጽር ቁመት ወይ ግፍሒ ዝኾነ ይኹን ለውጢ ከይህሉ ምርግጋጽ ሳልሳይ ብዘይ ኣፍልጦ ቤት ጽሕፈት ለውጢ ከይህሉ ምምርማር ምስ ዘሎ ሰነዳት ኣረጋጊጽካ ምፍታሽን እዮም ኣብዚ መዳይ ድማ መብራህቲ ከምቶም ካልኦት ኣብ ኣገልግሎት ዝውዕሉ ቴክኒካዊ መዳያት ልዑል ኣቓልቦ እዩ ዝውሃቦ እታ መብራህቲ መጀመርታ ክትኣቱ ከላ ናይ ፋብሪካ ኣድያ ኣይኮነትን ሕጂ ብዝተፈላለየ መንገዲ ዝመጽእ ኣሎ ዓይንኻ ዝወግእ እሱ ሕጂ በኣና ፍቑድ ኣይኮነ ነውርዶ ኢና ወላ ዘን ስኩተር ትብለን ዘን ቻርጀር ከምኡ ዝገጥማ ኣለዋ ንሕና ነውርዶ ኢና ግን ምሸት ከዓ ከዓ ትሪኤን ገጢሞኖ እዚ ሓላፍነት ናይቶም ትራፊክ ክቆጻጸሩ ዝግባእ በኣና ግን ኩሉ ግዜ ፍቑድ ኣይኮነን ብጀካ እታ ፋብሪካ እሰራሓታ እዚ ኣብ ዕዳጋ መጺኻ ዝቀያየር ዝተፈላለየ ሕብሪ ፍቑድ ኣይኮነን መጀመርያ ንማኪኑ እቲ መርሓ መኪና ትግቡእ በቲ ሕጊ መጺእ ዘሎ ክገብር ኣለዎ ካብኡ ሓሊፉ በዚኣ ዞም ቴክኒሽያናት ዝቡና እዚኣ ግበሩ ዝብሉና ዘሎ ንኸይድ ካብኡ ሓሊፉ እንድሕር ዳ ካብዚ ብብጫ መጺኦም መሊሶም ሜርኩሪ እንድሕር ድቕይሩ ኮይኖም ግን ምስ ትራፊክ ምርድዳእ ጌርካ ብምሸት ክትሓዛ ክእል ኣለዎን ተጀሚሩ እውን ነይሩ እንድዩ ካብ ጥቕሚ ጉድኣቱ ከም ዝዓቢ ብሕጊ ትራፊክ እውን ፍቑድ ዘይኮነን ኣብ ግዜ ምርመራ መካይን እውን ዕቱብ ቁፅፅር ዝካየደሉን ዓይነት መብራህቲ ኤልኢዲ ስለምንታይ እዮም መራሕቲ ተሽከርከርቲ ኣብ ቅድምን ድሕርን ምፍታሽ መርመራ መካይን ክጥቀሙሉ ዝመርፁ ክንብል ኣብ ዝሓተትናሉ ኣነ ከምዚ ፋሽን ኮይኑ ይስምዐን ፋሽን ወይ ከዓ ከምዚ ንራእየለይ ጽባቐ ኣካላት መኪና ኣብቲ ውሽጢ ስታይ ክኾናሉ ማለት ምር ደገሲ ቅድሚኻ ዝምር ዋላ ሓንቲ ወይኖም ጽቡቕነት ሃይቦምኒ እዚ ካብ ሸለልትነት ይኽበሃል ዝከኣል ምንታይ እንድሕልካኒ መብዛሕትኦም ኣብ መናእሰያት እንድካየድ ዘሎ እምበር ናይ ዓድና ግብ ዝበለ ጸልማት ኣይኮነን ብርሃን ኣሎ በቲ ብጫ ጌርካ ብኡ ትኸይድ ትኽእል ኢኻ ዘጸግም ኣይኮነን ገሊኦም መብዛሕትኦም እንድሕር ሪኢኻዮም እቶም ናእሽቲ እዮም ከም ሓውሲ ዴኮሬሽን ግን ካብቲ ሕጊናትና ወፃኢ እዩ ብፍላይ ሕጂ ኣብ መንገዲ ባፅዕ ክኸዱ ከለዉ ኣዝዩ ማርያም ክሳይ ድገብሮ እዚ እቲ ጌጋ እዩ ክእለ ጥራይ ዘለዎ ወይ ከዓ እቲ መንግስቲ እቲ ዝምልከቶ ኣካል ስጉምቲ ክወስደሉ ጥራይ ዝላቦ ብዘይካዚ ዝግለጽ ዘሎ ኣብ መኪና ተገጢሙ ንሓደጋ ቁልዕ ዝኾነ ዓይነት መብራህቲ ኣብተን ብኢባይክ ወይ ስኩተር ተባሂለን ዝፍለጣ ብኤሌክትሪክ ዝሰርሓ ዓይነት ተሽከርከርቲ ብሽክሌታ እውን ዝግጠም መብራህቲ ኣሎ እዚ እውን ካብ ሕጊ ወፃኢ ምዃኑ እዩ ዝግለጽ ብፍላይ ኣብዚ ግዜ እዚ ንዕኡ ዘይተኸለት ቻርጀር ኣላ ክትብል እውን ኣይትደፍርን ዕላማ ናይ ቦሎስ ንሰለስተ ዕላማ ኢና ኢለካ ነይሩ ሕጂ ሓደ ካብኡ ካብ ፋብሪካ ወፃኢ እንድሕር ተሰሪዓ ኮይና ንኣልዮ ሕጂ ንኣብነት እዚ መብራህቲ ዝትሪእ ኣለካ ምሸት ብጣዕሚ ዓይንኻ ዝደጉሓካ እዚ ፍቑድ ኣይኮነን ኣባና ፋብሪካ ከዓ ይስራሓትላን እታ ዘፍቀደትላ እዚኣ በዚኣ ንክትከይድ እያ ንሕና ንፍቅድ ምሸት ሕጂ እዚ ዓይንኻ እዩ ዝጉሕ ዝገርመካ ንእሽተይ ገለበለ ኢልካ ምሽት ክሳይ ትገብር ዓይንኻ ወሊድስ ወላ ላምባዲና እንድሕር ሪኢኻ ዓይንኻ ዝደጉሕ ሕጂ እዚአን መብጣዕሚ ዘከብሎ ኣይግቡን እዮም ዓድና ብጠቕላላ ከምዚ ዓተብ ይደልክዎ ንሪአን ስለዚ ናብ ፀልማሲ ጎና ፋና እየን ዘለዋ ሕብራዊ ብልጭልጭ ኣብዚ ክንደይ ግዜ ኣምፅኦመን እዮም ኣብ ገጽካ ግጭበካ ትኮይኑ እዚ እንታይ እዩ ሕጂ እዚኣ ከመይ ገሪአ እሞ ኣነ ገጽ ተገጭበስ ክኸይድ ይኽእል ኣብ ኣጠቓቕማ እዩ ሓፂር ልክዕ ከምዚ ናይ ፅርግያ ንጥቀመሉ ኢና እሞ ንሕና ከዓ ልክዕ ብፅርግያ ኢና ንኸይድ እንዳበልካ ብማእኸል ምኻድ ፅቡቅ ኣይኮነን የማንካ ሒዝካ ክትከይድ እቲ ዝበለፀ እዩ ምክንያቱ ዝበዝሕ ግዜ እንድሕር ርኢናዮ ኣብ ብሽክለታን ኣብ ቻርጀርን እቲ ሓደጋ ድወርድ ኣሎ ስለዚ ነዚ እንድሕር ክግታእ እንድሕር ኮይኑ እቶም መራሕቲ ናይ ዚአን ቻርጀራት ወይ ብኤሌክትሪክ ዝኸዳ የማኖም ሒዞም ክኸዱ ከም ዘለዎም ኣስተውዒሎም ክኸዱ ከም ዘለዎም መብራህተን ከዓ እቲ ግቡእ መብራህቲ ዝደጉዕ ደይኮነስ ኖርማል መብራህቲ ኣለናተን እሰን ገይሮም ክኸዱ ከም ዘለዎም ጥራይ ኣነ ክላቦም ዝደሊ እዚ ምጥቃም ናይ መብራህቲ ኪኖ ኣብ ታሕቲ ጽርግያ ኣንፈት ምግባር ብልሙድ ንላዕሊ ኣንቃዕሪርካ ኣብ ትጓዓዘሉ ኣዝዩ ደጓሒ ንምርኣይ ኣዝዩ ኣሸጋሪ ንተረኣይነት ዘጉድል ኣብ ሓደጋ ዝእቱን ኣብ ርእሲ ምዃኑ ንዓይኒ እውን ኣዝዩ ኣሰካፊ ናይ ጥዕና ጸገም ከስዕብ ከም ዝኽእልን ክኢላታት ሰብ ሞያ ኣብ መግለጺኦም ዝሕብሩ እንታይ መኽብለ ጥራሕ ንዕኦም ጥራሕ እዮም ዝሓስቡ እምበር ነቲ ካልኣዮም ሓዊሶም ኣይኮኑን ዝብሩ ዘሎ ምክንያቱ ከም ዝደጉሖሲ ኣይርድኦምን እሶም ጥራሕ ብርሃን ኮይኑ ከም ዝረኣዮም ጥራሕ እዮም ዝሓስቡ ዘለዉ
أبولو كلاود خجبرا خلوا بجباب كم تنايتون كالو تشكركرتي أو تيهم مسمى هنا أبولو كلاود نجبر لكم نقول ترايت إزاز زي كنا جن أردينا بمزح حتتكم يخب كندي حزبينا أجارهم كما هم هون دافلوتكم سلامتاي كم تقبل لنا قوسبيسنا نبرينا درجة حجينا بكلاي سلسة عمتنا غدا لو أبولو جبرا فوق كم زي كنا فلتيو حجزي أمش قوساي دحرنا مشتكن قتي ما خيد نزيع حجي ترافيك ترحم قواس أروح وحسنت جزء رأسخان دحنة حزب محلون بقدامنت كنكتلو زلنا أجبابيو نقحات بمبرخ ممرحيتات حق ترافيك بمختال دما نحدقاتاتن الصعبيناتو من نكلاخل كل سب حق انت زي فليتو كفلت قبيو حق بزي مفلاطو خاب حق تحتاتنت يملطني مالتي بمدب زغبر زلو ناي مبرحتات مقيارهون ناي سفلالي نحنا بولو كلاودو ودينا لمسكدنا بناهنا كابناهنا حق وصاي انصار بمدب زغبرو زلو عقب كبل دلي حت بعلتها كلكو تاكل متيو كبيت تحتكم مخانو فليتكم كابزخ قطبو يلابو يبلانا مرح تشكركرت مالتي اتي LED ወይ ካት ባዛ በታና ዓዳ ጥራይ ተዝኸዱ ዝበለጸ እዩ ምክንያቱ ሓደጋታት ይበዝሓሉ ሓደጋታት ኩዕድ ንሕር ኮይኑ ኸኣ እቲ LED ወይ ካት ትባውዛ ክእለ ጥራይ ዘለዎ ክንደክም ክንሕለል ይብልናን ዓገም ምባል ባህርያትና ንህዝብና ስለ ተዓገም ምባል ጉዳይና ከይኑ ጉዶን ሕጂዊን ንህዝብና ዓገም ምባል ድሕት ክንብል ይብልናን ብሕጊ ትራፊክ ተቀይዱ እንተ ተኸይድ በርከብ ዚኣ ከምዛ ትበልኩ ኸኣ ዚኣ ብቢጫ መፁ ድሓር ከይድካ ምቕያር እዩ نعينها سعبينن حدقة خاتق عن سلزلة نزي أورا ترافيكن مجاعزين تزاراديهم كفتحوا زغلوا قداي فينا سمعني. تيز وهذا كابولو جانا خبتي باتين تغوص وخلوا جميرو يوهبوا مي زي لسنسيزي يفلت وين ندا فلتوا زجاجي مبزحتهم كمنا عشتي حجسي نقول لها نادي حناتي كنزور كلنا ناتنا راح كنا نزور إن كلا نايكالا إيكا قمة اتقاء حسب كأخذ سلازي ندحنات ناتنا بعبي وخا ندحرتا أكيبوها نهاجر كأزي. Good.